ሓድነት፣ ማይክ ንዓኻ ክቡር ሓውና። የቐንየልና ሓይሊ መንእሰይ፣ የቐንየልና ወልደ ስላሴ ክቡር ጋሻና፣ የቐንየልና ኣስተምህሮ ክትበና ጸኒሕካ፣ ናይ ብሓቂ የቐንየልና፣ ጽቡቕ እዩ። ሰላም ንኹልኹም ንኹልኽን፣ ሓን ደምሲኹም፣ ሓን ደምሲኽን ኣብ ሕቶይ ክኣቱ። ኣብ ሕቶይ ክኣቱ ኢለ፣ ጽቡቕ እንድዩ፣ ርዱእ እዩ። ኣነ እኳ እቲ ናተይ ተረድኦ፣ እታ ሕቶ ክሓታ እንከለኹሲ፣ ኣለዉ ሰባት እንታይ እዮም ይብሉ፣ እዚ 30 ዓመት ተቓሊስካሲ፣ እዚስ ባርነት እምበር ናጽነት ኣይኮነን። ዕለት 24 ሲ ጉንበት፣ ባርነት እያ ሒዛ መጺኣ እምበሪ ናጽነትሲ ኣይኮነን። ምኽንያቱ እቲ ህዝቢ ይሽየጥ ይልወጥ ኣሎ፣ ምኽንያቱ ይእሰር፣ ይምቋሕ፣ ይስደድ ኣሎ። ስለዚ ናጽነት ኢልና ክንጽውዖ ኣይንኽእልን ኢና ድብሉ ኣለዉ። ከመይ ይመስለካ? እስከ ዝያዳ ኣብርህ ተበልካና፣ ኣብሪህካዮ ኢኻ፣ ግን ዝያዳ ነዞም ከምኡ ድብሉሲ ዝያዳ ከተብርሃሎም ተስፋ እገብር ኣነ። የቐንየለይ። እዚኣ ኣነ ሕጂ ሕቶይ በሪሃ ክኸውን ተስፋ እገብር። ሓይሊ መንእሰይ በሪሃ ዶ? ዕለት 24 ሲ፣ ናይ ባርነት ኢና ንብሎ ማለት ሲ፣ ናጽነት ኣይኮነን እዚ። ናጽነት ሲ፣ ናጽነት ሒዛ ኣይመጸትን። ስለዚ፣ ከመይ ትብል ነዞም ከምዚ ዝብሉ? ብሩህ እንድዩ እቲ ዝበልካዮ፣ ንዓይ ብሩህ እዩ። ግን፣ እስከ ኣብርህ ኣብለልና ክቡር ወልደ ስላሴ። እሺ፣ ይስማዕ ዶ ኣለኹ? እኮ፣ ቴንክ ዩ፣ ቴንክ ዩ። ቴንክ ዩ፣ እወን ሓርነት፣ እወን ሓድነት እያ። ሓርነት እኳ ወሲዳ ነይረ፣ ሓርነት ዝብል ቋንቋ ስለ ዝዛረብ ጸናሕኩ። ልክዕ እዩ፣ ዝበለ ዝሃብካዮ ሕቶ ብሓቂ ኣገዳሲ ወቕኑዕ ኸኣ እዩ። ምኽንያቱ፣ ከምቲ ዓንቶ ዝበልክዎ፣ ካብ ምረት ዝተላዕለ ብዙሕ ቃላት ኢና ኣብ ሃንደበትና ነውጽእ። ልዕሊ ኸኣ እዚ ዘሎ ህይወት ናይ ህዝብና ተሪእናዮ፣ በዚ ተባህለ ቃላት እውን ክግለጽ ይኽእል እዩ። ባርነት እዩ ዝነብር ዘሎ። እንታይ እዩ ባርነት እንድሕር ደፋይን ገርናዮ ወይ ገሊጽናዮ፣ ሓደ ባርያ ኣብቲ ታሪኽ ናቱ ናይ ባርነቱ፣ መሰሉ ዘይሕሉ፣ ርእይትኡ ዘይቅቡል፣ ናይ ጉልበቱ ፍረ ዘይጥቀም፣ ብኣንጻሩ እቲ ጎይታ ተባሂሉ ዝጽዋዕ ንዕኡ ንኸገልግል ከም ተፈጥረ ኮይኑ ዝንበብ፣ ብኻልእ ኣዘራርባ ናይ ወዲ ሰብ መሰል ዝበሃል ዘይብሉ ዓይነት እዩ እቲ ባርያ ዝበሃል ነይሩ ቀደም። ሕጂ ኣብዚ ዘሎ ስርዓት እዚ ዘሎ ባይታ ህዝብና እንተርኢናዮ፣ ብፍላይ መንእሰያትና፣ ልክዕ እዩ፣ ነዚ ቃል እዚ ከውፅኡ የገድዶም እዩ። ምኽንያቱ ወዲ 17፣ ወዲ 18 ክኣቱ ከሎ ካብ ስድርኡ ይምንጠል። ኣብ ከተማ ከይከውን ናዕቢ ከየልዕል ተባሂሉ ናብ ጫካ ይለኣኽ። ኣብኡ ከዓኒ መዓልታዊ በቲ ንሱ ዝደልዮ መስርሕ ዘይኮነ፣ በቲ እቲ ስርዓት ወይ እቶም ሓለፍቲ ዝደልይዎ መስርሕ እናተጨፍጨፈ፣ ኣብ ሓሳባቱ፣ ውሽጡ ሓሳባቱ ዘሎ ነገር እናተነበ፣ እናተጠርጠረ፣ ብፍርሒ፣ ብራዕዲ ይነብር። እዚ ባይታ እዚ ምስ ተፈጠረ፣ ምስ ተተኮሰ ከዓ እዩ ሃገር ገዲፉ ራሕሪሑ ዝሃድም ማለት እዩ። ስለዚ እዚ ልክዕ እዩ፣ ከብለካ ይኽእል እዩ። ባርነት እዩ ዝኸይድ ዘሎ ኣብ ዓድና። ስሌቨሪ። ደሞዝ ዘይብሉ ስራሕ ሰሪሕካ እኮ እዩ ስሌቨሪ ዝበሃል ነይሩ ቀደም። መግለፂ እዩ ናይ ስሌቨሪ። ኣይቲ ደሞዝ የብልካን። ንኸብድኻ ከይትሞቶም እቶም ጎይቶት የብልዑኻ። ክሽቅለሎም። ግን ዝኾነ መሰል ካልእ የብልካን ማለት እዩ። እዚ እቲ ስሌቨሪ ዘብል ነበረ መዋእል ማለት እዩ። ሕጂ ኣብዚ ስርዓት እዚ ተሪእናዮ እውን ናይዚ ዘመን እዚ ተመሳሳሊ ስሌቨሪ እዩ ማለት እዩ። ኩሉ ግዜ ሓደ ነገር ብመድረኹ ኢኻ ትገልጾ፣ ብመዋእሉ ኢኻ ትገልጾ። ኣብ ሰዓት እዚ ካብዚ ዝኸፍአ ነገር ስለ ዘየለ፣ እቲ ዝኸፍአ ከዓ ስሌቨሪ ስለ ዝኾነ፣ እዚ ስርዓት እዚ ኣተሓሕዛ ናይ ህዝቢ ይኹን ናይ መንእሰይ ልክዕ ናይ ስሌቨሪ መልክዕ ኣለዎ። ግን ኣብዚኣ ኣነ ክምልሻ ዝደሊ እንታይ እያ፣ ክብለካ ዝደሊ እንታይ እያ ክቡር፣ እወ ንሓድነት ናፅነትና ኣይረኸብናን ተብል ግን ኣይኮነትን። ፍትሒ ኣይረኸብናን፣ መሰልና ኣይተሓለወን፣ ከም ኣቕሓ ንሽየጥ ንልወጥ ኣለና። ምስ ስድራና ህይወት ከነሕልፍ ኣይከኣልናን፣ ሓዳር ክንገብር ኣይከኣልናን፣ ንብረት ክንገብር ኣይከኣልናን፣ ክንመሃር ኣይከኣልናን፣ ኣብ መጨረሻ እውን ክንነብር ኣይከኣልናን ኣብ ዓድና ዓይነት ኮይኑ ስለ ዝትኮስ ልክዕ እዚ ከምኡ ከብል ዝኽእል እዩ። ግን እዚ ኣብ ትሕቲ ሃገራዊ ናፅነት ዝኸይድ ዘሎ ናይ ዲክታተርያዊ ተግባራት ደኣልና ከነለልዮ ዝግባኣና እምበር ኣብ ንናፅነት ከይድካሲ ንናፅነት ከምቲ ዓንተው ዘልክዎ ናብ ሕሉፍነት ኢለ ዝጠቐስክዋ ሓንቲ ቃል ናብ ነፃነት የለን ኣብዚ ሃገር እዚኣ ትብለሉ ዓይነት እሞ እቲ ናፅነት ከዓ ብፖለቲካዊ መግለፂ እዩ። ኮሎኒ ካብ ዝብል መግለፂ ናፅነት ትረኽበሉ ስለ ዝኾነ ናብኡ ክንሄር የብሉ፣ ናብኡ ክሳብ ብኡ ከይዱ ብኡ ክግለፅ የብሉን። ምክንያቱ ናፅካ እንድሕር ኣይረኸብኩን ትብል ኮንካ ንርእሱ ኣብታ ሃገር ዘሎ ተሓታቲ ብሕጊ ተሓታቲ ብህዝቢ ናቱ ኣይኮነን፣ ግዳማዊ ሓይሊ እዩ፣ ግዳማዊ ዓማፂ ሓይሊ እዩ ክኸውን ማለት እዩ። እዚ ስርዓት እዚ ግና ብህዝቢ ዝሕተት እዩ። ሓደ መዓልቲ እውን ብህዝቢ ክሕተት ምዃኑ ንቃለሰሉ ዘለና መስርሕ ናብኡ ንምእታው ምዃኑ ክንሪኦ ኢና ማለት እዩ። ስለዚ ኣነ ብሕፅር ዝበለ ልክዕ እቲ ዝበልካዮ ቅኑዕን ይበሃል ከም ዘሎ ስለዝኣምነሉ ኣነ ንዑ እውን ግጉይ ኣበሃህላ እዩ ኣይብሎን እየ። ግን ምስ ናፅነት ኣሳሲርካ ክትዛረቦ ከለኻ ክፈላለ ዝግብኦ ስለ ዝኾነ ጥራሕ እየ ክርኢ ክሕብር ዝደሊ። ምክንያቱ ኣብ ትሕቲ ሃገራዊ ናፅነት ዝኸይድ ዘሎ መስርሕ ብባርነት ክግለፅ ዝኽእል ዘሎ መስርሕ እዩ እሞ ንናፅነት ኣልጊሱ ክርኢ ዘለዎ መዐቀኒ ክንወስድ የብልናን። ናፅነትና ምልኣት ኣይረኸበን ዘሎ፣ መሰል ናይ ሰብ ኣይተሓለወን ዘሎ፣ ሕጊ የለን ኣብ ዓድና ክንብል ከለና እዚ ዝግበር ዘሎ ተግባራት ብሕጊ ክትሓተሉ ትኽእል ኢኻ፣ ብሕጊ ክትምልሸሉ ትኽእል ኢኻ። ስለዚ እዚ እቲ ኣነ ክንፈላልዮ ኣለና ዝብል ዘለኹ እምበሪ ፅቡቕ ኣለኻ። ምክንያቱ ንርእሱ እቲ ኣብ ርእሲ ናቶም ዝወሰድዎ ዝኸፍአ ካብቲ ናይ መንእሰይ ዝኸፍአ ሕጂ ኣብ በዓል G15 ዝወሰዶ ኣብ ካልኦት መሳርሕቱ ዝወሰዶ እንድሕር ርኢናዮ ልክዕ ናይ ፋሽስት ስርዓት ተግባራት እዩ። ጥልያን እዩ ኣብ ነኹራ እናእተወ ህዝብና ጥፍኦ ነይሩ ንብል እሞ ልክዕ ካብኡ ዝኸፍአን ምስኡ ዝመጣጠንን ካብኡ ዝኸፍአን እውን ክንብሎ ዝኽእል ፋሽስታዊ ስርዓት ከማን እዩ። ስርዓት እዚ ከም ስርዓት ግን ሃገራዊ ሓይሊ ስለ ዝኾነ ከድና ከድና ኣብ ውሽጢ ናፅነትና ንረኽቦ ዘለና ስቃይ ምዃኑ ክነለልዮ ኣለና። Thank you very much። ተስፋ ገብር መሊሰልካ ክኸውን። ታንኪዩ ክቡር ጋሻና። ሓዘት ተዘይተጋጌ ሬድ ኦፍ ጌርናልካ ኣለና። ጎ ኦን። ኦኬ፣ ሓይሊ መንእሰይ ከመይ ቀኒኻ? ከመይ ቀኒኹም? ገዛና ከመይ ኣለኹም? ከመይ ኣሎ እዚ እዋን ናይ ደሃይ ምሃብ እዩ ዘሎ። ደሃይ ጽቡቕ እዩ ዘሎ መስለኒ ኣብ ኩሉ ኩርናዓት። ክቡር ጋሻና ዝሃቦ ኣርእስቲ ናጽነትን ዝምድናታቱ ምስ ህዝብን እዩ ድብል ሰፊሕ ኣርእስቲ እዩ፣ ሓቀኛ ኣርእስቲ እዩ፣ እዋናዊ ኣርእስቲ ኸኣ እዩ። ምኽንያቱ ኣብ ኩሉ ነገር ይደናገረና ስለ ዘሎ ብገለገለ ማለት እዩ። ናጽነት ማለት ብሕጊ ናይ ዓለም ክልቲኡ ኣማሊኡ ክኸይድ ዝኽእል ሓደ ህጥር ዝበለ ኣጀንዳ እዩ ማለት እዩ። መርሓባ ሃይኮታ። እቲ ኣጀንዳ ህጥር ዝበለ ድብሎ ስለምንታይ ይመስለኩም? እቲ ናጽነት ናይ መሬት ልዕላውነት እናጽደቐ ከሎ ናይ ህዝቢ ናይ ብሰላም ምንባርን ናይ ህዝቢ ነቲ መሬት ነታ ነጻ ኮይና ዘላ እንብላ ዘለና መሬት ከኣ ዋናኣ ኮይኑ ከምቲ እሱ ክግልገለላ ዘለዎ መገዲ ክትግልገለላ ዝተፈቕደት ብምዃና እዩ ማለት እዩ። ስለዚ ብቐጥታ ዝምድና ህዝብን ዝምድና ሃገራዊ ናጽነትን ወይ ከኣ ዝወፀት ሃገርን ኣብ ምጥቃም፣ ኩሉ ነገር ንምህናፅ ኣብ ኩሉ ዓቕምታትካ ናትካ ወንነት ኮይኑ እቲ ቦታ ወይ ከዓ እቲ መሬት ወይ እቲ ሃገር ኩሉ ክትገብረሉ እትኽእል በጀካ ምዕናው ማለት እዩ። ምዕናው ኣይፍቀደካ ጸሉ ትኽእል ነገር ግን ዝፍቀደካ ነገር ማለት እዩ። ስለዚ እቲ ናጽነት ይዓቢ ወይ ሓርነት ምስ ኣጀንዳ ዝጓነጽ ኮይኑ ኣይስምዖን፣ ኣይስምዓንን። እቲ ናጽነት ግዙፍ ዓቕሚ ናይ ክልቲኡ ዝሓዘ እዩ። እቲ ሓርነት ከዓ ኣብቲ ንስኻ ዝረኸብካዮ ግዙፍ ዓቕምን ብዙሕ መኽሰብን ክትዋስኣሉ ዘለካ ውሕሉል ዓይነት ናይ ህይወት ናይ ምስራዕ ማለት ጥራሕ እቲ ሓርነት። ኣብ ሓርነት ህይወትካ ክትሰርዕ ከለኻ እንታይ ማለት እዩ? ኣብ ኩሉ ሸነኻቱ እስኻ ሰብ ምዃንካን ህዝቢ ምዃንካን ናይ ህዝቢ ሓላፍነት ዝወስድ ከዓ ሓደ ንዓኻ ዝመርሕ ሕጋዊ በዓል ስልጣን ክህልወካ ከሎ ወይ ከዓ ቅዋም ክህልወካ ከሎ ብኡ ተማእኪልካ ከዓ ኩሉ እቲ ዕብየትካ ክትገብሮ ዘለካ ከከምቲ ዓቕምኻ ዝፈቐዶን ከከምቲ ክእለትካ ዘበርክቶን ክትጥቀመሉ ከለኻ እትጥቀመሉ ወይ ትነብረሉ ህይወት እዩ ማለት እዩ። እዚ እቲ ናጽነት ናይ ሓደ ህዝቢ ምስቲ ናጽነት ናይቲ መሬት ዝዛመድ ማለት እዩ። እሞ መሬት ነጻ ከይወፀት ህዝቢ ነጻ ክኸውን ኣይክእልን እዩ። መሬት ነጻ ምስ ወፀት ግን ህዝቢ ነጻ እዩ ጥራሕ ኣሎ ኢልካ ከዓ ኣብ ናይ ሓርነታዊ ተዋሳእነት ወይ ከዓ ትንፋስ ናይ ሓርነት ሃልይዎ ከም ዝግብኦ ክዋስኣሉ ዘይክእል እንድሕር ኮይኑ እቲ ናጽነት እውን ዳርጋ ዝተጋህሰ ኮይኑ እዩ ዝርከብ ማለት እዩ። ንምንታይ? ንመሬት ምእንቲ መሬት ኣይኮንካን ጥራሕ ነውፃ ተውፅኦ፣ ምእንቲ ስለ መሬት ኢልካ ኣይኮንካን ነፃ ትገብሮ። ደቂ ሰባት እናነበሩሉ ደቂ ሰባት ንፀጎ ናይቲ መሬት ከምቲ ንሳቶም ናይ ኢኮኖሚካል ሲትዌሽኖም ህይወቶም ዝምርሕሉ ነገር እናሃነፅካሉ ትሕተ ቅርፃ ማለት እዩ። ብካልእ ኣዘራርባ ዘሎ ሃብቲ ናይቲ መሬት እናተጠቐምካ ኣብ ሓደ ግዙፍ ናይ መንግስታዊ ትካላት እናተኸልካ ህዝቢ ዝገልገለሉ ነፃ ዝግልገለሉ መገድታት እናተኸልካን እናቆምካን ብፍላይ እሰይ ዝያዳ ዓቕሙ ኣብ ምምሃርን ኣብ ምስልጣንን ኣብ ምምዕባልን ዘዋስእ መደብ ዕዮታት እናሰራሕካ ትኸደሉ ሃገር እሱ እዩ እቲ ናፃ ዝበሃል ማለት እዩ። እዚ ከዓ ምስቲ ናይ ሓርነት ይዛመድ። ምክንያቱ እቲ ዝምድና ሰብን ናፅነትን ዝብል እቲ ኣርእስትና እቲ ሰብሲ ናፃ ክኸውን ምዃኑ ንፈልጦ ብምንታይ ኢና? ብዝዋስኣሉ ሓራ ኮይኑ ዝዋስኣሉ፣ ሓራ ኮይኑ ዝነብረሉን ሓራ ኮይኑ ከዓ ንዕብየቱ ዝሰርሓሉን መደባት እናውፅአ ብሕጊ መገዲ ዝምርሓሉን መገዲ ጥራሕ እዩ ማለት እዩ። ኣብዚ እንታይ ከተኩር ደሎ? ኣለኹ መስለኩም? መነስ ኣገዳስነት ኣለዎ። እቲ ፓርላማ ወይ ከዓ እታ ነፃ ሃገር ትበሃል ደላ ብሕጊ ክትነብር ኮላ ናይ ሓርነት ጭሩኣ ከተርኢ ኮላ እንታይ እያ ትገብር? ፓርላማ እያ ተቕውም። ብዲሞክራሲያዊ ኣገባብ ንዓኣ ዝመርሕ መንግስቲ ተቕውም። ንዓኣ ዝመርሕ መንግስቲ ተቕውም እሞ እቲ መንግስቲ እቲ ኣብ ናይ ህዝቡ ዘለዎ ኣትኩሮ፣ ኣብ ናይ ህዝቡ ዕብየት ዘለዎ መፅናዕትታት ኣዝዩ ርጡብ ኮይኑ ብሕጊ መንግስቲ ዝምራሕ ህዝቢ ሃልይዎ ከዓ እቲ ህዝቢ በብቲ ዝግብኦ ጠለብ ወይ በብቲ ዝግብኦ ሕቶታት እናተመለሸሉ ዝኸይድ ዕብየቱ ጠጠው ዘየብል ዘንህር ተዘይኮይኑ ጠጠው ዘየብል ወይ ዘዝሕል ነገር ሕጋዊ ሕቶታት እናሓተትካን እናፀረብካን እትኸደሉ እዩ ማለት እዩ። ወዲቓ ጸኒሓ እትኸደሉ ህይወት እዩ ማለት እዩ። ስለ ዝኾነ እምበኣርከስ፣ ኣብ መንጎ ናጽነትን ኣብ መንጎ ህዝብን ዘሎ ርኽክብ ቀጥታዊ እዩ ንብል። እቲ ናጽነት ነቲ መሬት ደኣ ይወሃቦ ሽም እምበር ነቲ ህዝቢ እዩ ዝወሃቦ እቲ ቀንዲ። ንምንታይ? ከምቲ ሕጂ ዝብሎ ዘለኹ ኣነ ኣብቲ መሬት ኢኻ ኣብታ ነፃ ዝወፀት ሃገር ኣብኣ እዩ ዝነብር። ኣብ ክልልታታ፣ ኣብ ባሕርታታ ይነብር፣ ኣብ ጎቦታታ ይነብር፣ ኣብ ጽላታታ ይነብር፣ ኣብ ጸጋኣታታ ከዓ ይጥቀምን ይነብርን። ኣብኣ ኮይኑ ከዓ እዩ ደዓቢ፣ ኣብኣ ኮይኑ ከዓ እዩ ዝወዳደር ንዓለም፣ ኣብኣ ኮይኑ ከዓ እቲ ኩሉ ጸጋታት ናይ ዓለም ከም ውድዳር ስልጡን ህዝቢ ኮይኑ ክነብረላ ዝኽእል ህይወት ዝተኽለላ ወይ ከዓ ዝስኩዓላ ማለት እዩ። እምበኣር ሕጂ እቲ ርእስቲ ከም ተገልጸ ይመስለና ኣነ፣ ነዚ ዘዛመደ እዩ ናጻ ንብሎ ወይ ናጽነት ናይ ሃገር ኣሎ እንብሎ። ነዚ ዘየዛምድ ተኾይኑ ናይ ኦም ወይ ከዓ ናይ ጎቦ ወይ ከዓ ናይ መሬት ወይ ናይ ስንጭሮታት ኣይኮነን ነጻ ዝበሃል። ዋላ እኳ እቲ ወሰናስናትካ ብዝተሓፅረ ወይ እውን ብዝተወሰነ ዶባት ምስ ካልኦት ዓድታት ዘዛምደካ ነገር እናራኸበካን ሕጋዊ ምዃኑ መፍለይኻ ምዃኑ እናፈለጥካ ኣብኡ ጥራሕ ዘይኣክል እቲ ናይ ናፅነት ናይ ህዝቢ ዝበሃል እውን ናፅነት ሲ ግዙፍ ዓቕሚ ናይ ሓርነት ቦኽሪ ውላድ ወይ ከዓ ቦኽሪ ቅድመት እዩ እንተበልናዮ ካብ ሓቂ ዝረሓቕና ኣይኮናን ማለት እዩ። እዚ ናፃ ዘይወፀ ህዝቢ ሓራ ክኸውን ኣይክእልን ዝብል እውን ዘዛምዶ ምስኡ እዩ ማለት እዩ። እሞ ምስ ምንታይ ነዛምዶ ኣለና? ሕጂ እቲ ናፅነት ነዛምዶ ዘለና ምስቲ ህይወት ናይ ሰብ ጥራሕ ኢና። ምክንያቱ መግለፂ ናይ ሓደ ዕብየት፣ መግለፂ ናይ ሓደ ሰባት ኣብ ዕብየት ናይ ደቂ ሰባት ዝምዘን ወይ ከዓ ዝስፈር ስለ ዝኾነ እዩ። እሞ ስለዚ ኣብ ሃገርና እዚ ክህሉ ንቃለስ ኣለና። ዘይሓለምናዮን ዘይንፈልጦን ከዓ ኣይኮነን፣ ሓድሽ ነገር ኣይኮነን። ምክንያቱ ንሕናስ እናተጋደልና ከለና እንታይ ይብል ነይሩ ጭርሖና? ክልቴና ውድባት ዋላ ከለና ሃገራውን ሓርነታውን ቃልሲ እዩ ድብል እቲ ኣጀንዳና። ሃገራውን ሓርነታውን ቃልሲ ንሕና ከምኡ ይጭርሖና ነይሩ ከም ተጋድሎ ሓርነት ኤርትራ። እዚ እንታይ ማለትና ኢና ንሕና? ኩሉ ወዲ ሃገር ክሳተፍ ከሎ፣ what's going on ይብል ኣሎ። ኩሉ ወዲ ሃገር ክሳተፍ ከሎ ንሃገራዊ ናፅነት መጀመርያ ረብሓን ጠቕምን ስለ ዘለዎ ይቃለስ። ኣብ እቲ ዝቃለሰሉ ዘሎ ሰዓት ከዓ ድሕሪ እቲ ናፅነት እውን ኪንኡ ካልእ ካብኡ ዝዓበየ ደቂ ሰባት ክነብሩሉ ዝኽእሉ ብሕግን ብግቡእን ብምዕቡልን ብስልጡንን ኣገባብ ሓርነት ዝበሃል ነገር ኣሎ። እሱ ከዓ ካብቲ ሕገ መንግስቲ ተበጊሱ እዩ ነቲ ህዝቢ በዚ መገድ መንኮርኮር እዚ ገይሩ ደብፅሖ ናብቲ ሓርነት ኢልና ንጭርሕ ነርና። ስለዚ እንታይ ንብል ነርና? ሃገራውን ሓርነታውን ቃልሲ ንብሎ ነርና ነቲ ቃልስና ማለት እዩ። ብኸመይ ይጥረ እዚ? እዚ ዝጥረ ምስ ኣተኻ ዓዲ ኣይኮነን፣ ወይ ከዓ እታ ናፅነት ትበሃል ነገር ምስ ኣረጋገፅካ ኣይኮነን ዝጥረ። መዓስ ደኣ እዩ? ኣብ ባይታ ኣብቲ ናፅናሕካ ንናፅነት እናንፀፍካሉ ትኸይድን ቀዳማይ ዕማምካ ዋላ ኩነት ይኹን ፀላኢ ናይ ምስጓግ ይኹን እምበሪ ኣብኡ እቲ ህዝቢ እንታይ ክገብር እዩ ንዝብል መሰረታዊ መባእታዊ ዝኾነ ምንፃፍ ወይ ከዓ ተረድኦ ክህልዎ ኣለዎ። እሱ ከዓ እንታይ እዩ? መዝማዝን ተመዝማዝን ዘይብላ ሃገር ክትስራሕ ኣለዋ። ብሕግን ብስርዓትን እትግዛእ ሃገር ክትጥረ ኣለዋ። ኣብ ኩሉ ናይ ዓለም ርክባታን ዝምድናታታን ከምቲ ዓለም ዝራኸቦ ፅፉፍ ዝኾነ ክህሉ ኣለዎ ንዝብል እዩ። እዚታት ሒዙ ዝኸይድ እዩ። ብዓቢኡ ኣብቲ ናፅነታዊ ቃልሲ እናተኻየደ ከሎ ምንፃፋት ዝግበር እሞ ሰውራ ኤርትራ ከምኡ ገይሩ ዶ መፂኡ? ሰውራ ኤርትራ ብ61 ተጀሚሩ ክልቲአን ውድባት ስጋዕ 81 ብሓንሳእ ኸዳ ነይረን። ከምዚ ዓይነት ኣንፈታት ነይርወን ዶ ኣይነበረንን? ንታሪክ ክንገድፎ ኢና ደሓን ማለት እዩ። ከምኡ ነይሩ እንተዝኸውን ነይሩ ክኸውን ዝግብኦ ነይሩ እንዲ መቸም ከም ንብል ዘለና። ከምኡ ነይሩ እንተዝኸውን ነይሩ ድሕሪ ናፅነት ምስ መፃና ደኣ እንታይ ኮይኑ ጠፊኡ እዚ ወይ ከዓ ኣበይ ደኣ እዩ ተዓንቂፉ ደኣ እሞ እዚ ነገር እዚ ንብል ኣለና ሕጂ ማለት እዩ። እምበኣር እዚ ዝተዓንቀፈሉ ምኽንያት ኣብቲ መደብ ዕዮ ናይ ናፅነት እናተኻየደ ከሎ ከምዚ ዝኣመሰለ ምንፃፋት ኣይነበረን ወይ ከዓ ኣብቲ ሰራዊት ኣይሰረፀን ነይሩ። ኣብቲ ሰራዊት ስለ ዘይሰረፀ ከዓ እቲ ህዝቢ ብዓቐን ናይቲ ክምዕብሎን ክጥጥዖን ወይ ከዓ ክመሃሮን ዝግብኦ ነገር ወይ ክኹስኮሶ ዝግብኦ ነገር ኣይተኾስኮሰን ማለት እዩ። እምበኣር ከምኡ ስለ ዝኾነ ሃገራዊ ናፅነትና እቲ ግቡእ ምንፃፍ ናይ ሓርነትና ሒዙ ስለ ዘይመፀ ኣብ ዝኾነ ይኹን ጉዳይ ክሰልጠና ኣይከኣልን። ንዝኾነ ይኹን ነገር ከዓ ከነማዕብሎን ከነጠጥዖን ኣይከኣልናን ማለት እዩ። እንተኾነ ግን ዋላ ወይ በዚ መፂና ከለና በዚ እውን ተመፂኡ ከሎ ብመሰረቱ ብባህርያዊ ምዕባለ፣ ባህርያዊ ምዕባለ ማለት እንታይ ማለት እዩ? ኣብ ቃልሲ እንተሊኻስ ብዙሕ ነገር ትመራመር፣ ብዙሕ ነገር ትዋሳእ፣ ብዙሕ ነገር ገስጋሲ ዝኾነ ኣገባባትን ፅሑፋትን እናተምሃርካን እናንፀፍካሉን እናተረዳእካዮን ስለ ትኸይድ ከዓ ከምኡ ከዓ ክኸውን ነይርዎ። ህዝቢ እውን ምዕብል ዝበለ ስልጣነ ሒዙ ክፀንሕ ነይርዎ። እንተኾነ ኣንፈት ናይቲ ናይ ፖለቲካ ኮንሽስነስ ዝበሃል ወይ ንቕሓት ዝበሃል ዋላ ብደርጊ እውን ይካየድ ነይሩ እንድዩ። ንጠቕሞም ክብሉ ደርጊ እውን ማርክሲዝም ሌኒኒዝም ዝብል ኦሪንቴሽን ይህብ ነይሩ እዩ ነቲ ህዝቢ ማለት እዩ። ብኸምኡ ኣመራርሓ ነይሩ እንተዝኸውን፣ ከይዱ ነይሩ ፀኒሑ እንተዝኸውን ነይሩ እቲ ህዝቢ፣ እዚ ምንፃፍ ሒዙ ፀኒሑ እንተዝኸውን ነይሩ፣ እቱ ምሰሉ ንዑ ደኣ ናበይ ኢኹም ክትከዱ? ንሕና ሓደ ምዕቡል ሃገር ዝፍለጠሉን ዝልለየሉን መገዲ ህዝቡ ብሕግን ብስርዓትን ክኸይድ ከሎ ጥራሕ እዩ። ሕግን ስርዓትን ከዓ ብዲሞክራሲያዊ ኣገባብ ክምረፅ ከሎ መንግስቲ ህዝባዊ መንግስቲ ክኸውን ከሎ እዩ። ህዝባዊ መንግስቲ ክሳብ ዘይቆመ ግን ኣብ ዝኾነ ይኹን ሰዓት ወተሃደራዊ ወይ ከዓ ናይ መልካዊ ስልጣን እዩ ዝነግስ እሞ ኣብ ከምዚ ዝኣመሰለ እንደገና ዳግማይ ክንኣቱ ይንደልን ኢና። ይኣኽለና መግዛእቲ ናይ ጸላኢ ዝሰወግናዮ። ሕጂ ከዓ ውሽጣዊ መግዛእቲ ወይ ከዓ ናይ እንዳዊ ናይ ገዛ ማለት እዩ፣ ናይ ውሽጢ ሎካል መግዛእቲ ኣይከድልየናን እዩ እሞ ኣብ ሓደ ልብም ዝበለ ኣገባባት ክንበጽሕ ምእንቲ ህዝባዊ ምርጫ ክፍቀድ ኣለዎ። ህዝባዊ ምዕባለ ክረአ ኣለዎ። ንገድ ነጋዳይ ክበሃል ኣለዎ። ሓረስ ሓረስታይ ክበሃል ኣለዎ። ተምሃራይ ግን ካብ ኩሉ መንእሰይ ግን ተቐባላይ ሃገር ስለ ዝኾነ ንዕኡ ዝኸውን ባይታ ብኩሉ ኣገባባት ብትምህርቲ ብናይ እሱ ዝምዕብለሉ ድዩ ብዝተፈላለየ ክራሽ ፕሮግራም ወይ ከዓ ሓደ ሓፀርቲ ሓፀርቲ መደባት እናምፃእካ ትሰልጥነሉ ድዩ ኣብ ኩሉ መዳያቱ ሰይ ዝንቀሳቐሰሉ ነፃ ዝኾነ ክፉት ኣፍ ደገ ክኽፈተሉ ኣለዎ ንዝብል እዩ ክስራሕ ዝግብኦ ተባሂሉ እቲ ህዝቢ ነዚ ምጠለበ ነይሩ ማለት እዩ። ተዝጠልብ ከ እንታይ ምዝገጠሞ? ካልእ ነገር ሕጂ ገጢሞ ዘሎ ከም ዝገጥሞ ፍሉጥ እዩ ነይሩ፣ ግን መሓሸ ነይሩ ባህላ ኣነ መሓሸ። ምክንያቱ ህዝቢ ኣይሰዓርኒ፣ ህዝቢ ይስዕር እምበር ኣይሰዓርኒ። ኣብቲ እዋን እቲ ከዓ ከምቲ ቦታትና ዝብልዎ ቆርበት ብርሑሱ ቆልዓ ብንእሱ ዝብልዎ ናይ ሽዑ ተቃውሞ ብውሑድ ሓይሊ ብውሑድ ክፍሊት ብውሑድ ምምጃው ማለት እዩ ብትግርኛና ዝፀፈፈ ስርዓት ምተኸልና ነርና። ስለዘይገበርናዮ ነቲ ኩሉ ክንገብሮ ዝግባእ ኣይገበርናዮን ኣይበፃሕናዮን። ሕጂ ከዓ እቲ ዝምድና ኣብ መንጎ ናፅነትን ናይ ህዝቢ ኣረባሓን ጥቕምን ዝብል ነገር ከይተኣሳሰረ ጸኒሑ፣ ከይተኣሳሰረ ከዓ ከይድ ኣሎ። ክሳብ ሕጂ ከዓ ንብደል ኣለና ንዝብል ይመስለኒ እቲ ትምህርቲ መሰረታዊ ነገሩ። ክኸውን ዝነበሮ ግን እዚ ዝበልናዮ እዩ ዝብል ኮይኑ ረኺበዮ ኣነ። እዚኣ ሕጂ ንግዚኡ ክውስኽ ዝኽእል እሞ ይቐኒየለይ። ማይክ ፍሪ። ታንኪዩ፣ ታንኪዩ ክቡር ሓውና ኣቶ ሓዘት። ታንኪዩ፣ ጽቡቕ መመላእታ ጌርካ፣ ኣስፊሕካዮ ኣለኻ እውን። ሕቶ ናብ ክልቲኦም ከነቕርብ ንኽእል ኢና። ኣይ ሆፕ ነዚ ኣርእስቲ እዚ ብጽቡቕ ሒዞሞ ኣለዉ። ታንኪዩ ክቡር ሓውና ሓዘት። እወነ ሓድነት ፂኻ ኣለኻ። ሕዛ ትኽእል ኢኻ ማይክ። ኦኬ፣ የቐኒየለይ፣ ሓይሊ መንእሰይ፣ የቐኒየልና ከዓ ንክቡር ጋሻና፣ ክልቴኹም እንዲኹም ኣጋያሽ ዘለኹም የቐኒየልና ንኣስተምህሮኹም። ኣነ ከዓ እንታይ ክሓትት ደልየ፣ ነቲ ሒዝኩምዎ ዝመጻኹም እንታይ እዩ? ኣብ ኤርትራና ፍትሒ የለን፣ ምሕደራ የለን፣ እፎይታ የለን። ናጽነት መጺኡ ግን እቲ እፎይታ፣ እቲ ምሕደራ፣ እቲ ቅዋም የለን። ስለዚ ንቅዋም ዝኾነት ኤርትራ ኢና ንቃለስ ዘለና ንብል። ምክንያቱ ውድብ ኣሎ፣ ሰልፊ ኣሎ፣ ውልቀ ኣሎ፣ ህዝባዊ ማዕበል ኣሎ፣ ከምዚ ሕጂ ንሪኦ ዘለና። ስለዚ፣ ሓደ ውድብ ሓደ ንስልጣን ክቃለስ ይኽእል ዶ ኣይክእልን? ስለምንታይ እዩ ነውሪ ዝቁፀር ንስልጣን ድሕር ቃለስ ኮይኑ? ኣነ ከም ሓድነት እኳ ናተይ ብሩህ እዩ ንዓይ ይፈልጦ እየ። ምክንያቱ ከምቲ ዝርዳእኒ ሓደ ውድብ ሓደ ሰልፊ ክቃለስ ከሎ ንስልጣን እንታይ ማለት እዩ? ነቲ ሒዝዎ ዘሎ ኣቕዋም ክሸጦ ክልውጦ ኣብቲ ቅዋማዊት ኤርትራና ዝመፅእ እንድሕር ገዚኦሞ ማለት እዩ። ስለዚ ንስልጣን ቃለስ ክብል ከሎ ማለት ንምሕደራ ከመይ ገይሩ ነቲ ሒዝዎ ዘሎ ኣቕዋም ድብል እንታይ ይደለኒ። ስለዚ ከመይ ትምልሽዎ ንሓደ ውድብ ሲ ንስልጣን እዩ ዝቃለስ፣ ሓደ ሰልፊ ንስልጣን እዩ ዝቃለስ ኢሎም፣ ከምዚ ዘን ተመጎት ደምፁሎ እሞ ከመይ ይመስለኩም? ካብ ክልቴኹም ሓዲኹም ተመለስኩም ለይ ፅቡቕ ነይሩ። ስለዚ ኣነ ግን ንስልጣን እወ ይቃለስ፣ እንታይ ደኣ ማለት ሲ፣ ነውሪ ይኮነን ዝብል ርእይቶ እዩ ዘለኒ እሞ የቐንየለይ ማይክ ንዓኹም። ኣነ ኣትየ ኣለኹ መስለኒ፣ እንድሕር ስማዓለይ ኮይነ። ያ፣ ሕቶ እውን ሓድነት እያ። ፅቡቕ ሓድነት። ኣክቹዋሊ ምስቲ ኣርእስቲ ዳይረክት ይኮነትን፣ ግን ስለ ናብ ሓፈሻዊ፣ ክንምልሻ ኢና። ምክንያቱ፣ ምስ ርእስትና ምእንቲ ከየብል ግን፣ ብተኻለ መጠን ምስ ርእስና ተኣሳሰረ ሕቶ፣ ክንፍትን ኢና ወይ ምይይጥ ወይ ርእይቶ ተወሳኽታት። ዝኾነ ኮይኑ ግን ነዛ ናትካ ሕቶ፣ ክብረት፣ በቲ ናተይ ተረድኦ ማለት እዩ። ከም ተረዲኣ ዘለኹ ሓደ ውድብ ንስልጣን እዩ ዝቃለስ ኢልካ ባዕልኻ እውን መሊሽካያ። ኣነ ጌጋ ኣይኮነን ወይ፣ ዘይግባእ ኣይኮነን ንስልጣን ክቃለስ። በሃላ እየ፣ ግን ወገንኩም እንታይ እዩ እቲ ናትካ ሕቶ ተረዲኤ ዘለኹ። ወል መቸም ስልጣን ክትብል ከለና ኩሉ ግዜ ነናቱ መግለጺ ኣለዎ። ስልጣን ብመን፣ ስልጣን ካብ መን ዝበሃል ሕቶታት እናመለሸ እዩ ዝኸይድ እምበር፣ ከም ውድብ ክውደብ ከሎ ናቱ ዕላማ ይትልም። እቲ ዕላማ እቲ ምስ ተለሞ፣ በዚ ዕላማ እዚ ገለ ነቲ ዝምልከቶ ህዝቢ ከመሓድሮ እየ፣ እዚ ዘዋፅኣና፣ እዚ ቅኑዕ ኢሉ እዩ እቲ ውድብ። ብናቱ መፅናዕቲ ድዩ፣ ብናቱ ዓቕሚ ድዩ፣ ብናቱ ተመክሮ ድዩ ገይሩ እቲ ናቱ ሮድማፕ ዘውፅእ ማለት እዩ። ሕጂ እዚ ውድብ እዚ ነዚ ሮድማፕ እዚ ሒዙ ከይድ ከሎ ከም ዝበልካዮ ናብ ህዝቢ ክሸጦ እንድሕር ይቐርብ ኮይኑ ዲሞክራሲያዊ ውድብ እዩ ክትብሎ ትኽእል ኢኻ። ከማን ግን ኩሉ ግዜ ኣብቲ መጀመርያ ዘቕርቦ ብኡ ክግለጽ ኣይክእል ዲሞክራሲያውነት ሓደ ውድብ። እንተ ደኣ ብሓቂ እቲ ውድብ ናተይ ዕላማ ቅኑዕ እዩ ኢሉ ናብ ህዝቢ ኣቕሪቡ ዝገብሮ ኮይኑ፣ እሞ እቲ ተወዳደሪ ሓይልታት ናቱ ከዓኒ ብግቡእ ነብሱ ዝኸኣለ ሓያል ናቱ ዕላማን ናቱ መደብን ንጹር ዘለዎ እሞ ቀጻልነቱ ዘረጋገጸ እንድሕር ኮይኑ ኣውንታዊ እዩ። ምኽንያቱ ዲሞክራሲያዊ መስርሕ ውሕስነት ዝገብር ባይታ ኣሎ ማለት እዩ። እምበኣረይ ነታ መልስኻ፣ ነታ ነጥብኻ ንምምላስ፣ ዝኾነ ውድብ ናቱ መትከል ገይሩ ፓርቲ ኣቑሙ ወይ ሰልፊ ኣቑሙ ክቃለስ ከሎ ንስልጣን እዩ ዝቃለስ። እቲ ፈራዳይ ግን መን እዩ? እቲ ህዝቢ እዩ ማለት እዩ ክኸውን ዘለዎ። እዚ ውድብ እዚ ንስልጣን ይቃለስ ኣሎ። ኣነ ከመሓድረኩም እየ፣ ኣነ ናተይ ዕላማ እዚ እዩ ክብል ከሎ እቲ ህዝቢ ነቲ ዕላምኡ ርእዩ እወ ከመሓድር ይኽእል እዩ፣ ብኩሉ ሸነኻት እዩ መዲቡ እወ ከመሓድረና ይኽእል እዩ ዝብል ተቐባልነት ይረክብ። እዚ ከምዚ ዝኣምሰለ ፓርቲ ኩሉ ግዜ ውድብ፣ ኩሉ ግዜ ውድድር ዝኣቱ እንታይ ኣሎ ንዑ ዝገዝኦ ኮንስቲቱሽን ኣለዎ ማለት እዩ፣ ባይቶ ኣለዎ ማለት እዩ። ስለምንታይ ፓርቲታት እንድሕር ኣልየን እሞ ብፓርቲ ደረጃ ውድድር እንድሕር ንሪኦ ኮይና ናይ ግድን ፓርቲ ኣሎ፣ ፓርቲታት ኣለዋ፣ ባይቶ ኣሎ ማለት እዩ። ሕጂ ኩለን ተን ፓርቲታት መደባተን ሒዘን ክወዳደራ ከለዋ ንስልጣን እየን ዝወዳደራ። ዝኾነት ውድብ ኣብ ስልጣን ምስ መጻ ግን ዝቆጻጸር ኮንስቲቱሽን እዩ ተገዳሲ። ንዑ ኢና ንሕና ነቃልበሉ እምበር ናይ ግድነት እዚ ተራ ኣዘራርባ ንሕና ስልጣን ሃርፊኦም ስልጣን የብሎም ዝበሃል ኣብ ብሱል መንገዲ መዐቀኒ ኢኻ ክትሪኦ ከለኻ ስልጣን ንህዝቢ ከገልግል ኢሉ ዝብገስ እንድሕር ኮይኑ እሞ ብናይ ህዝቢ ድምፂ ዝመፅእ ተኮይኑ ቅኑዕ እዩ፣ ንስልጣን ካዩ ዝወዳደር ማለት እዩ። ኣብ ኮንስቲቱሽን ዘለዎ ሃገር፣ ኣብ ሕጊ ዘለዎ ሃገር፣ ኣብ ባይቶ ዘለዎ ሃገር ከዓ እዚ መስርሕ እዚ እዩ እቲ ልሙድ ናይ ስልጣን ምቅብባል ዝበሃል ማለት እዩ። ብኻልእ ግን ኣንጻር ናቱ ግን እንታይ እቲ ሓደገኛ ንብሎ፣ እዚ ናይ ኣፍሪቃ ካልቸር ድሕሪ ካልኣይ ውግእ ዓለም ድሕሪ ናጽነተን ምስ ረኸባ ሃገራት ተሪኢናየን ዝበዝሓ ሃገራት ብኩዴታታት እየን ስልጣን ይሕዛ ነይረን። ሕጂ እዚ ከምዚ ኢሉ ዝመጽእ ስርዓት ኩሉ ግዜ ዋላ እኳ ብኣፉ ተጨደረ ኩሉ ግዜ ናበይ ዝምዕብል? ናብ ዲክቴተርሺፕ እዩ ዝምዕብል። ስለምንታይ? ብሓይሊ ስለ ዝመጸ ቀልጢፉ ዕድል ናይ ካልኦት ብሓይሊ ጓዕጺጹ የልግስ፣ ናቱ ሕጊ ውጺኡ ናይ ብዙሓት ፓርቲ መሰላት ይኽልክል፣ ዘይሕጋውያን እየን ከምዚ ገይረን እናበለ ይውንጅል፣ ብኸምዚ ገይሩ ናብ ዲክቴተርሺፕ ይኣቱ ማለት እዩ። እዚ ከም ዝኣምሰለ ኣመጻጽኣ ናይ ሓደ ምንቅስቃስ ሓደገኛ እዩ። ኢንፋክት ጽቡቕ ነገር ሎሚ ኣፍሪቃውያን ሃገራት ንኹለን ስለ ዝተንከፈን ኣብ ውሱን መድረኻት ብኸምኡ ዝመጸ ኣይንቕበልን ናብ ምባል በጺሐን ኣለዋ ሕጂ ማለት እዩ። ትሕገን ግን ብምርጫ ዝመጽእ እሞ ባይቶ ዘለዎ እሞ ሓያል ተቃወምቲ ውድባት ተልዮ እሞ ውሕስነት ዘለዎ ባይቶ እንተልዩ፣ እሱ እቲ ንዓና ቀንዲ ዋሕስና እምበር፣ ንስልጣን ከም ዝወዳደራ በቲ ንሰን ዝገብርኦ ስራሓት ይኹን በቲ ንሰን ዝገብርኦ ዘውፅኦ መደባት ንፁር እዩ። ስለዚ ዝኾነ ውድብ ፓርቲ ወይ ውድብ መደብ ኣውፂኡ ኣብ ክወዳደር ከሎ ብስልጣን መሰሉ እዩ ወቁኑዕ እዩ ከዓ። ስለዚ ኣነ እታ ብሕፅር ዝበለሲ ንስልጣን እየን ዝወዳደራ፣ ቁኑዕ እዩ ከዓ ንስልጣን ክወዳደራ። ስለምንታይ ብኸምኡ ተለይመፁ ዘመሓድር ኣካል እሞ ብህዝቢ ተመሪፁ ኣብ ስልጣን ተለይመፅኡ ብዘይ ውድባዊ መስርሕ ዝኸይድ ሕብረተሰብ የለን ማለት እዩ። ውድባት ፓርትታት ክህልዋ ኣለዎ ኣብቲ ውድብ። እሰን ከዓ ንሓደ ሓደ ይወዳደራ ንስልጣን ማለት እዩ። ብኸምዚ ሓደ ሕብረተሰብ ንቕድሚት ዝኸይድ ዝሰርሕ ማለት እዩ። ግን ኣብ ውሽጡ ብዙሕ ነገራት ኣሎ። ክምመ ወይ ከዓ ክንጥቀቐሉ ዝግባኣካ ማለት እዩ። ተንክ ዩ። ኦኬ፣ ታንክ ዩ ክቡር ጋሻና። ሕቶ ዘለዎ እንተሎ ክቡራት ተኸታተልቲ፣ ሕቶ እንተለኩም፣ ሕቶ ዘለዎ ኣትሊስት ተወሳኽታት ይመፅእ እውን ስለ ዘሎ እቲ ኣርእስቲ ፅቡቕ ይዓሙቕ ኣሎ። ሕቶ ዘለዎ ዕድል ክንበኩም ሕጂ ካብ ደንጒኻ ድሓር ናይ ሕቶን መልስን መደብ ኢና ዘለና። ሕቶን መልስን ከምኡ እውን ክቡር ሓውና ሃዘት ወሲኹላ ኣሎ ነታ ኣርእስቲ። ከምኡ ተወሳኺ ኣለኒ ዝብል እንተሎ እውን ዕድል ክቦ፣ ከምኣ ነዚ ርእስቲ ብዝያዳ ተወሳኺ ወይ ናፅነት የለን፣ ናፅነት የብልና ናብ ሓይሊ መንእሰይ ክውስኸላ ብለካ ኣሎ፣ ሓፂርካ ክውስኸላ ብለካ ኣሎ ክቡር ሓወይ። ኦኬ። ሃዘት፣ ኦኬ፣ ጎን፣ ሃዘት ጎን፣ ሬዲ የብሉ። ኦኬ፣ እቲ ፓርትን እቲ ውድብን ዳርጋ ሕጂ ከም ትርጉም ሓደ ንውሰዶ። ምክንያቱ እቲ ዕላማ ናይ ምእላይን ናይ ምምራሕን ናይ ምዃን ኣብ ስልጣን እንዲ። ኣብ ስነ ፍልጠት ሲ እንታይ ኣሎ መስለኩም? ክልተ ዓይነት ፓርቲ ኣቋቁማ ኣሎ። ሓደ ኣብ ሓድሽ ዲሞክራሲ ዝበሃል ናይ በዓል ማኦ ወይ ቻይና ኣገባብ ዝጥቀምሉ ዝነበሩ፣ ቅድሚ እቲ ሰውራ ምዕዋቱ ወይ ከዓ ቅድሚ እቲ ስልጣን ሒዝካ ናብ ዓዲ ምእታውካ እታ ትፈርሕ ፓርቲ ኣብ ውሽጣ ኮንካ ከተቑማ ትኽእል ኢኻ ዝብል ኣሎ። እቲ ካልእ ኸዓ ብዘይ ርእሰ ማላዊ ኣገባብ ምዕባለ ኣብ ሃገራዊ ናጽነት ምስ ተዓወትካ ኣብ ሃገር ኮንካ ከም ፓርቲ ከተቕውም ትኽእል ኢኻ ይብል። ንሕና ሕጂ ንኣብነት ብዘይ ርእሰ ማላዊ ኣገባብ ምዕባለ ናብ ናይ ሓድሽ ዲሞክራሲ ዘይኮነስ ናብ ሃገራዊ ዲሞክራሲያዊ ግስጋሰ ዘለዎ መድረኽ ክትበጽሕ ትኽእል ኢኻ ንብል ነርና። ንሳቶም ከዓ ሓድሽ ዲሞክራሲ ጌርና ብኒው ዲሞክራሲ ዝበሃል ፓርቲና ቅድም ኣቑምና ክንኣቱ ንኽእል ኢና ዝብል ይምርሑ ነይሮም ማለት እዩ። እዚ ሕጂ እዚ ክልቲኡ እንታይ እዩ? መጨረሻ ፓርቲታት እየን ዝወዳደራ ኣብቲ ስልጣን ናይ ምሓዝ ናይቲ ሃገር። እተን ፓርቲታት ይወዳደራ ክንብል ከለና እንታይ ማለትና ኢና? ብደረጃ ናይ ኣዕባዪ ወይ ከዓ ኣማዕባሊ ዝኾነ ትሕዝቶ ምሽ ብሽም ምውድዳር ወይ ከዓ ብስስዐ ናይ ስልጣን መን እያ ንዓ ሃገር ትጠቅም? መን እዩ ህዝባውነት ዋሕስና ክህብ ዝኽእል? መን ከ እዩ ኣብ ህዝባዊ ባህርያቱ ኣዝዩ እሙን ዝኾነ? ተወዳዲረን መደብ ዕዮታተን ምእዙዛት ኮይነን ዝኸዳ እየን ተወዳደርቲ ናይቲ ስልጣን ክበሃላ ዝኽእላ ከም ሕጊ። እዚ ዝሓዘት ፓርቲ ወይ እዚ ዝሓዘት ውድብ ክትወዳደር፣ ንስልጣን ክትወዳደር ዘኽፍኣላ ነገር ኣይኮነን ወይ ነውሪ ኣይኮነን ማለት እዩ። ኣበይ እቲ ሽግር ዘሎ? ከምቲ ንሳተን ዝብልኦ ሜንቴን ይገብራ ዶ? ይምእዘዝኦ ዶ? ይኸድኦ ዶ? ይትግብርኦ ዶ? ይፍጽምኦ ዶ? ንዝብል እዩ ነይሩ ማለት እዩ። ኣብዚ ናህና ሕጂ ተፈጺሙ ዘሎ ግን ከምኡ ኣይኮነን። ፓርቲ ይበሃል ዋላ ገለ ይበሃል ገለ ይበሃል ብድፉኑ ሓደ ሓይሊ ሃገራዊ ናጽነት መሪሕ ተራ ሒዙ ኣትዩ ናጽነት ኣምጽኤ ኢሉ። እቲ ፓርቲ ይኹን ዋላ ውሽጡ ተነይርዎ ፓርቲ ማለት እዩ፣ ከምቲ ዝሰማዕናዮ ዳሕራይ ኣለዎ እውን። እቲ ግንባር ባዕሉ እውን ንገዛእ ርእሱ ሓደ እዩ፣ ሓደ ብሓደ እዩ። ኩሉ ነገሩ ስልጣን እዩ። ኩሉ ነገሩ ስልጣን እዩ። ድፉን ስልጣን ኣለዎ። ዘየጋላብጥ፣ ንኻልእ ዘየቋራቑስ፣ ንኻልእ ዘየእቱ፣ ዘየሻሙ፣ ሓደን እንኮን ዝኾነ ስልጣን ዝሓዘ እሱ እዩ። እዚ ከምዚ ዝኣመሰለ ብፓርቲ ደረጃ መፂኡ ኩሉ ሓደ እዩ፣ ብዘይ ፓርቲ መፂኡ እውን ሓደ እዩ። ምኽንያቱ ኣብቲ ህዝባዊ ባህርያቱ ዘለዎ መገድታት ብኻልኦት ሓይልታት ተሰንዩ ወይ ከዓ ናይ ካልኦት ሓይልታት ተወዳደርነት ኣልይዎ ኮይኑ ዝኣተወ ስለ ዘይኮነ፣ ሓደ ቃልሲ፣ ሓደ ዓወት ብሓደ ውድብ ተረጋጊፁ። ኣብዚ ሰዓት እዚ እምበኣርከስ ምርጫ የብሉን ህዝቢ ኤርትራ ከምዚ ይኹነለይ ከምዚ ይኹነለይ ክብል። እዝግሄር ተገይሩ እቲ ዝኣተወ ሓይሊ ሒዙ ዝኣትው ዘሎ ልባዊ ህዝባዊ ባህርያት ይህልዎ እሞ ብህዝባዊ ኣመኻኽራ ገይሩ ፓርትታት ከም ዝቃወማ ገብር። እንተ ደኣ ከምታ ዘለዋ ከምዛ ናይ ሕጂ ዘላታ እንድሕር ኮይኑኻ ከምዛ ዘላታ ኮይና ትርከብ እታ ነገር ማለት እዩ። ስለዚ ምውድዳር ማለት ምግባት ማለት ኣይኮነን። ምውድዳር ማለት ግን ክልተ ሰለስተ ክትኮን ከለኻ ጥራሕ እቲ ውድድር ዝበሃል ነገር። እትና ውድድር ኣይነበረን፣ ውድድር የለን ክሳብ ሕጂ። ሓደ ጥራሕ እዩ ሓይሊ ዘሎ፣ እቲ ሓደ ሓይሊ ከዓ ከም ድላዩ ገይሩ ዝገብር ማለት እዩ። እዛ ንረኽባን ንፈልጣን ዘለና እያ ስለ ዝኾነት እያ። ስለዚ ብመግለፂ እቲ ሕቶ እንታይ እዩ ነይሩ? ሓደ ውድብ ወይ ከዓ ሓደ ፓርቲ ንማለት እንዲ ንስልጣን እየ ኢሉ ክቃለስ ይኽእል ዶ? እወ ይኽእል። መዓስ? ከምኡ ተወዳዳራይ ምስ ዝህልዎ። ንበይኑ እንድሕሪ ኮይኑ ግን ብደረጃ ውድድር ኣይኮነን ዝኣትዎ ዘሎ። በጀካይ መን ኣሎ? ዒም ድበለ ከዓ ኣተሓጎም ዝዓይነቱ ስለ ዝኾነ በዛ ሕጂ ንመሓደራ ዘለና እዛ ናይ መወዳእታ ዝበልኩዋ ዒም ዝበለ ኣተሓጎም ኢሉ ዝኣተወ እዩ። ኣብ ውድድር ዝኣቱ ናይ ውድድር ሕቶ እውን ዘሕተተ ኣይኮነን። ብከምዚ እቲ ተኻይዱ ብከምኡ ኢኻ ክኸይድ ዝኽእል እምበር ነውሪ ኣይኮነን ምውድዳር። ግን ክሳብ ስልጡንን ምዕቡልን ዘይኮንካ ግን ክትወዳደር የነውረካ እዩ። ምዕቡል እንድሕር ኮንካ፣ ሓልዮት ናይ ህዝቢ እንድሕር ሊካ፣ ባይታ ናይ ቁኑዕ ነገር ተሊካ ክትወዳደር ዋላ ሓንቲ ዘኽፍእ ነገር የብሉን። ትፍረድ ከዓ ብስራሕካን ብመደብ ዕዮኻን ማለት እዩ። ስለዚ ኣይነውርን እዩ። ነውሪ እዩ ግን ትወድቕ ኣላ። ወዲአ ዳርጋ ነውሪ ይኮነን። እንተ ደኣ ጥዑይ ኮንካ ነውሪ እዩ። እንተ ደኣ ከምዛ ናይ ሕጂ ዘላ ኮይና ማለት እየ። የቐንየለይ። ማይክ ፍሪ። ታንክ ዩ፣ ታንክ ዩ፣ ታንክ ዩ ክቡር ሓውና ኣቶ ሓዘት። ኦኬ፣ ሕቶ እንተለኩም እውን ክንቅጽል ኣብ መደብ ሕቶን መልስን ኢና ዘለና ክቡራት ተኸታተልትና። ሕቶ ዘለኩም ሕጂ እውን ኣብ ናይ ሕቶን መልስን መደብ ስለ ዘለና ኢድኩም ሓፍ እንዳበልኩም ኣብቲ ናይ ሕቶ ሪጋ ንሓዝ ንጓየ መደብ ሕቶን መልስን ጀሚርና ኣለና። ኦኬ፣ ታንክ ዩ። እወ ንሓድነትና እውን እቲ ዝበዝሐ ሕቶታት ንስኻ ኢኻ ተቕርቦ ዘለኻ። ሕቶ እንተለኩም ኮይኑ ብፍላይ ኣብቲ ቀሪቡ ዘሎ ኣርእስቲ ዝምድና ናጽነትን ህዝባዊ ስልጣንን፣ እዚ እውን ብጽቡቕ ትንተና እንዳዓቐሞቐ ይኸይድ ስለ ዘሎ፣ እንዳሰፍሐ እውን ይኸይድ ስለ ዘሎ፣ ኣብዚ ተመርኩስና ሕቶታት ከነቕርብ ተመራጺ እዩ። ክቡራት ተኸታተልቲ፣ ዝምድና ናጽነትን ህዝባዊ ስልጣንን፣ እንታይ እዩ እቲ ህዝባዊ ስልጣን? ከመይ ህዝባዊ መንግስቲ ይምእከል? እቲ ንኸዶ ዘለና ቃልሲ ናጽነት ከነረጋግጽ ድዩ ወይስ ሓርነት? ኣብኡ እዩ ተጠቒሱ፣ ኣሕዋትና እውን ዘልዕልዎ ዘለዉ ኣርእስቲ። ከምቲ ኣብ ቃልሲ እውን ንሰምዖ ብዙሕ ፖለቲካዊ ትንታነ ክወሃብ ከሎ ንቃልስና ወይ ነዚ ህሉው መድረኽ ኩነታት ናይ ሃገርና ድሕሪ 91 ዝተረጋገጸ ሃገራዊ ልኡላውነት መሰረቱ ናጽነትና ዝኣወጅናሉ፣ ነዚ እውን ኣብ ገለ ገለ ፖለቲካዊ ርድኢታት ጌጋ መግለጺ ድዩ ወይሲ ስቴትመንት ብኡ ጌርካ ዲኻ ፖለቲካ ክትሰርሕ ዝድለ ዘሎ? ኣብዚ እውን ቁሩብ ተተንከፍካዮ፣ ኣክንዲ ነቲ ናይ መጻኢ ዋላ ዓንተወይ እውን መን እዩ ኣልዒልዋ ነይሩ ተዘይተጋገ፣ እወ ንሓድነት እዩ፣ ፖለቲካዊ ውድብ ወይ ምንቅስቃስ፣ ፖለቲካዊ ምንቅስቃስ ንስልጣን እየ ቆይመ ዘለኹ ንዝብል ንናይ መጻኢ ድዩ ዝያዳ ምቅርራቡ ክገብር ዘለዎ? እንታይ ንስልጣን እንድሕር ክትወዳደር ክትቀርብ ኮንካ እንታይ እንታይ ክትውንን ይግብኣካ ኣብቲ ውሽጣዊ ሓይሊ ናይቲ ምንቅስቃስ? ሃብቲ ዜጋታት፣ ኣብቲ ዓቕምታት፣ ምኽንያቱ እንድሕር ትወዳደር ኣለኻሲ ገለ ሚኒስተራት ክትቀርብ ክትክእል ኣለካ። ካልእ እውን ናትካ ናይ ምርምር ኦፊሳት ክህልወካ ይግብኣካ ድዩ? ተመራመርቲ ዘለዎ ነቲ ስኻ ተቕርቦ ፖለቲካዊ መዐቀኒታትካ ኣብቲ ስልጣን ትርከበሉ ብኸመይ ክትርጎም ክትግበር ዝደሊ? ኣብዚ ሕጂ ዘለናዮ ገለ ገለ ምንቅስቃሳት ብዝያዳ ማለት ብታሪኽ፣ ኣብ ታሪኽ ዝተመርኮሰ ወይ ጸረ ታሪኽ ዝኾነ፣ ብመሰረቱ ጌጋ መግለጺ ነቲ ዝሓለፈ ቃልሲ ይወሃብ፣ ዋላ ነዚ ሕጂ ዘሎ እውን፣ ነዚ ሕጂ ሓጋዚ ዶ እንድሕር ንናይ መጻኢ ፕሮግራምካ ሞር ኣብኡ ድዩ ክትሰርሕ ዝግብኣካ ወይሲ በቲ ዝሓለፈ ጉዕዞ ብኡ ፖለቲካ ክትሰርሕ? ኣብዚ እውን ሓደ ሓደ ግዜ ቁሩብ ምድርጋናት ይፈጥር እዩ። ዋላ ጽቡቕ ሽም ናይ ሓደ ምንቅስቃስ ክትመርጽ ትኽእል ኢኻ። እንተኾነ ግን እቲ ፕሮግራምካ ኣብ ቅድም ክፈርስ ኣለዎ ኢልካ ትኣምኖ ስፔሻል ፖለቲካዊ መዐቀኒታት ዘይኮነ ግን ዋላ እዚ ከም ሽፍትነት ኢሉ ዝግለጽ ይኹን ካልእ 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 ብዙሕ ኣሎ። ብቕዓት ናይ ፖለቲካ ሲ መዐቀኒኡ ክኸውን ኣይክእልን እውን ኢልካ ነርካ ኣንተ ወይ ክቡር ጋሻና። ስለምንታይ እዩ ብከምዚ መገዲ ፖለቲካዊ ውድባት ክምስረት ወይ ምንቅስቃሳት ክመጽእ ዝድለ ዘሎ? ስለምንታይ? እንድሕር ናይ ብሓቂ ንመጻኢ ማለት ዝጠመተ ምንቅስቃስ ትምስርት እንድሕር ኣለኻ ኮንካ፣ ሞር ኣብቲ ናትካ ምቅርራብ፣ ዓቕምታትካ ኣብ ምድላብ፣ ኣብቲ ንናይ ጽባሕ ንግሆ ራኢኻ ብኸመይ ከተተርጉሞ ትኽእል እንድሕር ስልጣን ትደልያ ኮንካ? ኣክንዲ ከምኡ ምግባር ግን ናብ ድሕሪት ተመሊስካ ንቃልሲ ሽፍትነት ከም ዝነበረ፣ ገለ ገለ ዓይነት ኣይዲዮሎጂ ቅድም ክድምሰስ ኣለዎ፣ እዚ ኣይዲዮሎጂ እዚ ከይተደምሰሰ ገለ ዝበሃል ብዙሕ ኣሎ ንሪኦ ማለት እዩ ኣብዚ ፖለቲካዊ ተርም። እዚ ካብ ምንታይ ዝተበገሰ ክኸውን ይኽእል? ክሳብ ኣበይ ከ ክወስደና ወይ ከኺደና ይኽእል? እንድሕር ሒዝካኒ ክቡር ጋሻና፣ ዳርጋ ሕውስውስ ኣቢለ እታ ሕቶ ኣቕሪበ እያ። ኣይ ሆፕ ግን ተረዲእካኒ ክትከውን። ቬሪ ዳይሬክት ኣይኮነትን ነይራ፣ ግን ተረዲእካኒ ክትከውን ተስፋ እገብር። ያ፣ ብጣዕሚ ሰፊሕ ሕቶ እዩ፣ ክቡር መንእሰይ። ብሓፂሩ ሓደ ውድብ ስልጣን ክሕዝ እየ ኢሉ ክሓስብ ከሎ እንታይ መፃኢ ቪዥን ስለ ዘለዎ እዩ ኣብቲ ሃገር ኣብቲ ህዝቢ ናብኡ ዘጠመተ ይመስለኒ ሕቶኻ ከም ትረድዮ ዘለኹ። ብልክዕ ንሕና ኣብ ዘለናዮ መድረኽ ተሪኢና ብዙሓት ሰባት ከም ውድባት ጠጠው ኢለን ንስልጣን ፅባሕ ንግሆ ኣብቲ መኣዲ ስልጣን ክወዳደራ ትፅቢታት ዝገብራ መደባትና እዚ እናበላ ካብ ሕጂ እውን መደባት ኣውፂአን መደባተን ናብ ህዝቢ ክሸጣ ዝፍትና፣ ካብኡ ሓሊፉ እውን ንዕብየተን ብዝምልከት ብሓይሊ ሰብ ክሰርዓ ክውድባ ዝጓያ ውድባት ኣለዋና። እዚ ከይዱ ከይዱ እንድሕር ርኢናዮ እቲ መድረኻት እቲ ቁሩብ ምልስ ኢልና እንድሕር ተርኢናዮ ኣነ ናቱ ኣካል ስለ ዝኾንኩ እቲ ውድባት ነቲ መድረኽ ዘሎ ንመጻኢ ዝጥምት ዓይነት መደብ ሒዙ ክሳብ ሕጂ ዝመከተ ውድብ ኣሎ ክብል ኣይደፍርን። እዚ የናእስ ኣይኮንኩን ዘለኹ፣ ተስፋ ኣይኮንኩን ዘቑርጥ ዘለኹ። እሞ እንታይ ደኣ ካላስ እሞ ናብ ምባል ዘብፅሕ ቋንቋ ኣይኮንኩን ዝዛረብ ዘለኹ። ግን እቲ ኩነታት እቲ ሓቂ እንድሕር ርኢናዮ እቲ ኣተሃላልዋ ናይተን ውድባት ንርእሰን ንፅባሕ ንጎስ ክተቐበል እያ እዚኣ ስልጣን ኢልካያ ብብቕዓት ክትቅበል ትኽእል ውድብ ኣላ ኢለ ኣይኣምንን እየ ከም ውድብ በዘለዎ ደረጃ ሕጂ። ግን እቲ ቃልሲ ይሕቆን ኣሎ። እቲ ንቕሓት ካብ ግዜ ናብ ግዜ ይብርኽ ኣሎ። እቲ ተረድኦ ምስ ግዜ ይሰፍሕ ኣሎ። እቲ ባይታ እውን ጠለባቱ እንዳነፀረ እንዳነፀረ ድኽመታትና እናርኣየና ይኸይድ ኣሎ። ኣብዚ ተመርኩስና ባጋ ትርጉም ናይቲ ስልጣን ክሕዝ እሞ ከም ዝበልካዮ ብኩሉ ዓቕምታት ናይ ደቂ ሰባት ዝተማልአ ህልውና ኣለኒ ክብል ዘኽእሎ ባይታ ንክበፅሕ ግና ኣይበቕዐን። ንርእሱ እቲ ባይቶ ዝብል ፈተነ ዝግበርን ዝኸይድ ዘሎ ነዚ ሕቶ እዚ ንምምላስ ዝሕግዝ ኮይኑ ይስምዓና ኣነ። ምኽንያቱ ሓንቲ ውድብ ንርእሳ ነቲ ኩሉ ዝጥለብ ናይ ሓደ መንግስቲ ከተማልእ ትኽእል ውድብ የለን። ኣብዚ እዋን እዚ ውድብ ኮይና ከም ውድብ ሲ ነቲ ሓደ መንግስቲ ዘድሊ ትካላት ብዝተማልአ እትውንን ውድብ የለን። ስለዚ ካብዚ ተመርኩሹ ንኣብነት ውፅኢ ኢለ ቁሩብ ክዛረብ ንርእሱ ኣብዚ ምዕራብ ሃገር ተረኣና እውን ብፍላይ ኣብ ዘለና ከባቢ ዘለኽዎ ከባቢ ኣነ ኖርወይ፣ ስዊድን፣ ደንማርክ ገለታት ዋላ ጀርመን እቲ ኣልያንስ ዝበሃል እዩ ደስርሐን ዘሎ። ምክንያቱ ሓደ ማጆሪቲ ኣብቲ ምርጫ ዝመፀሉ ማጆሪቲ ርኡይ ማጆሪቲ ነብሰን ብክልተ እግሪ ረጊፀን ከመሓድራ ዝኽእላ ፓርትታት ኣይርከባን፣ ኣይዕወታን። ካብኡ ናብኡ ግን ብዝምድናዊ ዘራርባ እታ ቁሩብ ዕብይ ዝበለ ድምፂ ዘምፀአት ኣብ ገሊኡ ናብ 30 ኣብ ገሊኡ ናብ 20 ገለን ከማን ደረጃ ዓይነት ፐርሰንት መንግስቲ ንበይና ከተቕውም ስለ ዘየብቅዓቲ ባይታ ወይ እቲ ሓይላ ወይ እቲ ዓቕማ ወይ እቲ ድምፂ ሕጋውነት ኣልያንስ ከተናዲ ትጎይ ማለት እዩ። ዝከረኩም እንተኮይኑ ዝሓለፈ ዓመታት 6 ዋርሕ ዝወሰደ ነይሩ ገለ ሃገራት መንግስቲ ዘይብለን በዓል ጀርመን፣ በዓል ስዊድን፣ ኖርወይ ንርእሳ 3 4 ወርሒ ገይራ ነይራ ሓደ ግዜ ኣብ ዝሓለፈ ምርጫ። ስለምንታይ ነቲ ኣልያንስ ንምርካብን ኣብ ሓደ ስምዕ ወፂኻ ብሓባር ተማራቂሕካ ስልጣን ተማራቂሕካ ክትገዝእ ክትመርሕን ንርእሱ ክሳብ ክንደይ የዋጥረን። ግን እቲ ሃገራት ህዱእ ዲሞክራሲያዊ ካልቸር ስለ ዘማዕበለ፣ ዲሞክራሲያዊ ባህልታት ኩሉ ስለ ዘማዕበለ፣ ዲሞክራሲያዊ ትካላት ቀዋሚ ስለ ዘለዎ፣ እቲ ግዜ ከምኡ ኣብ ዝኸየድ ግዜ ነቲ ናይቲ ሃገር ምሕደራ ብዙሕ ኣይርብሾን ኣይናውፆን እዩ። ምክንያቱ እቲ ዝፀንሐ ይኸይድ ኣሎ ከምኡ እናበለ ትካላት ኣሎ ተባይቶ ኣሎ ከምኡ እናበለ ዝኸይድ ማለት ስጋብ እቲ ምቅያራት ዝመፅእ። ኣባና ክምለስ ኣባና ግን ከም ዝኣምሰለ ኣተሃላልዋ የብልናን። እተን ኣብ ዲያስፖራ ዘለዋ ውድባት ንሓደ ሓደን ንነዊሕ ግዜ ዝኸደ ናይ ዝተፈላለየ ናይ ባህርያት ዘየተኣማምን ባህርያት ኣማዕቢለን እየን ክጓዓዛ ጸኒሐን። ሕጂ ኣብ መስርሕ ዲያሎግ ዘተ ኩሉ ግዜ ቀዳማይ ዕላማኻ ክሳብ ክንደይ ክብደት ትቦ ወክሳብ ክንደይ ተለልዮ ከምቲ ዓንቶ ዝበልክዎ ኣብቲ መእተዊ እቲ ዘለካ ዕላማ ሰሪዕካ ቀዳማይ ትቦን ካልኣይ ትቦን ክሳብ ክንደይ በቂዕካ ትሰርዖ ክሳብ ክንደይ ትተኣማመን ብኡ እምበኣር ኣብቲ ቀዳማይ ነጥቢ ንኩልካ ዘራኽበካ ክሳብ ክንደይ ተኣማሚንካ ትራኸብ እሞ ብሓባር ኮንካ ነዚ ትብሎ ዘለኻ ዓቕሚ ተጥሪ ዝብል ሕቶ ክሳብ ሕጂ ብግዙፍ ኣይተመለሸን። በጋ እተን ውድባት ዘለዋ ሕጂ ኣብ ጉዕዞ ክምልሶ ዘለወን ነገር እንተ ደኣ ዘይመሊሰን ምናልባት ገሊአን እውን ናይ ህልውና ሕቶ ክፈጥረለን ይኽእል እዩ ማለት ናይ ቀጻልነት ሕቶ። ምስኡ ሓደ ደረት ናይ ዓቕሚ ወይ ናይ ብዝሒ ወይ ናይ ውድብ ዓቕሚ ዝበሃል ኣሎ። ንኣብነት ኣብ ሓደ ትካል ኣብዛ ዓዲ ንኣብነት ኣብ ዘለኽዎ ዓዲ ኣብቲ ዝግበር ምርጫ ናይ ባይቶ ይኹን ናይ መንግስታዊ ሰባት 4% ካብኡ ዘምፀአ ኣብቲ ባይቶ ኣብቱ ይኽእል። 4% ካብኡ ንታሕቲ ዘምፀአ ግና 4% ምስቲ ዝሓለፈ ኣትሕሰብ ግን 9% ካብኡ ንታሕቲ ዘምፀአ ግና ኣብቲ ባይቶ ኣባል ኣየእቱን እዩ የብሉን። ምኽንያቱ እቲ ሕጊ ብኸምኡ ስለ ዝሰርሕዎ ማለት እዩ። ሸውዓተ ሸሞንተ ፓርትታት ኣለዋ። እተን ድምፀን ካብ ኣርባዕተ ኢንክሉሲቭ ኣርባዕተ ንላዕሊ ዘለዋ ጥራሕ እየን ኣብቲ ፓርላማ ወይ ኣብቲ ባይቶ ሰድያ ዝወሃበን። በብይቲ ዘምፅኦ ከዓ እቲ ሰድያ ይወሃብ። ሓደ ዝወሃብ ኣሎ፣ ሓሙሽተ ዝወሃብ ኣሎ፣ 30 ዝወሃብ ኣሎ፣ ከምኡ እናበለ ማለት በብደምፅኦ። ድሓር ኣብቲ ኣልያንስ ክገብራ ከለዋ ሽዑ ብመሰረት እዚ እየን ኣልያንስ ዝገብራ ማለት እዩ። ምስ ክንደይ ሰድያ ተረኸበት ኣልያንስ ዝገብር ወሳኒ እዩ። እንታይ ነቲ ማጆሪቲ ንክረኽቦ ኣብቲ ዳሕራይ ኣብቲ ባይቶ ማለት እዩ። በቃ ኣባና እውን እዚ ከምዚ ኣምሰለ መስርሕ ንኣብነት ኣብዚ ባይቶ ብቀዳማይ ገልፀ ክነርኩ ከምዚ ኣምሰለ ዝርርብ ነይሩ። ኩለን ይፈልጣ እየን ብዓቕመን መተካእታ ናይ ዝኾነ ክኾና ከም ዘይከላ በዚ ዘለውኦ ሕጂ ይፈልጣ እየን፣ ይርዳኣ እየን፣ ይኣምና እየን ከማን። ግን ከመይ ጌርካ ሓደ ባይቶ ኣምፂእኻ ነቲ ስልጣን ተማቓሪሕካ ነቲ ቀዳማይ ዕማም ከዓ ነቲ ስርዓት እዚ ምልጋስን ኣብ ኤርትራ ማልታይ ፓርቲ ብዝሒ ፓርቲ ዘለዎ ስርዓት ምትካልን ህዝባዊ ስርዓት ምትካልን እዘን ክልተ ነጥቢ እዚአን ከም መሰረታውያን ነጥቢ መራኸቢ ጌርካ ከመይ ኢልካ ትሰርሕ? ኩለን ነዚአን ድሕሪ ዝኣምነለን ኮይኑ ኣብኡ ተሳቲፉ ምስዚ ዘሎ መድረኽ ተመቓሪሑ ይኸይድ ይጸንሕ። ተተኻኢሉ እውን ኣብ ውሽጡ እቲ ፖለቲካዊ መደብ ዕዮ ዘለዎን ዝተቀራረበ ዘለዎ እውን ናብ ሓድነት ገጸ እናጸግዓ ዓባይ ፓርቲ፣ ሓያል ፓርቲ፣ ዓቕሚ ዘለዋ ፓርቲ፣ ጽባሕ ንግሆ እውን ነብሳ ክኢላ ሃገር ክተመሓድር ትኽእል ፓርቲ፣ ንኹሉ ትካላት ዝኸውን ዓቕሚ ዘለዋ ፓርቲ ከጥርያ ዝፍትና እውን ኣለዋ ማለት እዩ። ግን ክሳብ ሕጂ እዚ ኣይተበጽሐን። ብኡ ምኽንያት ከዓ እዩ እቲ ባይቶ ትረኣ ከነዕውቶ ዘይክኢልና። እቲ መተካእታ ናይ ስርዓት እዚ ዝበሃል ብደገ ኣይሕሰብን እዩ፣ ብውሽጢ ክመጽእ ኣለዎ። ግን እቲ ውሽጢ ከማን ሓይሊ ናይ ደገ ድልዮ እዩ ጽባሕ ንግሆ። ምክንያቱ ቀሊል ህዝቢ ይኮን ኣብ ደገ ዘሎ ህዝቢ ኤርትራ። በጋ ነዚ ውሽጢ ዝመጸ ሓይሊ ናይ ደገ ከተድልዮ ክሳብ ክንደይ ተዳሊኻ ምስኡ ክትተዓመል ትኽእል ጽባሕ ንግሆ እዚ ከማን ሓደ ሕቶ ኣገዳሲ እዩ ማለት እዩ። ስለዚ ሕቶኻ እንድሕር ይምልሰልካ ኣልዮ ኮይነ ስፍሕ ዝበለ ገፊሕ ሕቶ ገፊሕ ነገር ስለ ዝረኣኹ ውሽጢ ዘረባኻ ኣብ ሕቶኻ፣ እቲ ዓቕምታት ናይ ሰብ ወሳኒ እዩ ኣብ ሓደ ፓርቲ እንድሕር ሃገር ከመሓድር ኮይኑ። ምኽንያቱ ብኩሉ ዓይነት ባክግራውንድ ናይ ፍልጠት ነቲ ሶሻል ሙሉእ እቲ ሕብረተሰብ ዘድሊ ኣብ ፖለቲካ፣ ኣብ ኢኮኖሚ፣ ኣብ ጸጥታ፣ ኣብ ዲፕሎማሲ፣ ኣብ ወተሃደራዊ፣ ኣብ ዝተረፈ ነቲ ኩሉ ክቐውም ዘለዎ ናይ መንግስቲ ትካላት ከማልእ ዝኽእል ዓቕሚ ዘለዎ ፓርቲ እዩ እቲ ዝያዳ ንሃገር መተካእታ ኮይኑ ወይ ንሃገር ከመሓድር ዝኽእል ማለት እዩ። ነዚ ንክገብራ ከዓ ነዚ ባይቶ ይፍትና ኣለዋ እተን ውድባት። ስለምንታይ ይፈልጣ ንሳተን በታ ዘለዋኣ ነዚ ከምዚ ዝኣምሰለ ዓቕሚ ወኒነን፣ ንሃገር ከመሓድር ዝኽእል ትካላት ነፃ ኮይነን ኣቑመን ወይ ከዓ ብነፍሰን ኣቑመን ክኸዳ ዝኽእላ ውድባት ስጋብ ሕጂ ከምዚ ኣለዋ ማለት እዩ። እዚ ንምግባር እቲ ቀንዲ ኣብዚ እዋን እዚ ዝጥለብ እንታይ እዩ እንተልና መንእሰይ ምብርባር እዩ። ምክንያቱ እቲ ዓቕሚ ኣብ መንእሰይ እዩ ዘሎ። እቲ ዓቕሚ፣ እቲ ሓይሊ ኣብ መንእሰይ እዩ ዘሎ። ሕጂ እዚ መንእሰይ እዚ ወይ ናቱ ውድባት ፈጢሩ ድዩ ማዕረ ብዝለዓለ ዓቕሚ መፂኡ ምስአን ተወዳዲሩ ዋላ ተጃሚሉ ክሰርሕ እሞ ፅባሕ ንግሆ ዓቕሙ ከማን ከም መንእሰይ ዝያዳ ናይ ምዕባይ ዕድሉ ዝገፍሐ ክኸውን ወይ ኣብ ክኣምነለን ዝኽእል ውድባት ኣትዩ ነቲ ዕላማ እቲ ዝቕየር እናቐየረ፣ ዝሕደስ እናሓደሰ፣ ዝምዕብል እናማዕበለ ነቲ ዘድሊ ዓቕምታት ዝውንን ውድብ ከጥሪ፣ በቲ ይኹን በቲ ተሳታፍነት ናይ መንእሰይ እዩ ነዚ ዝበልካዮ ሕቶ ዝምልሾ ዝብል ዕግበት ኣለኒ ኣነ። እምበር እተን ብውድብ ደረጃ ዘለዋ ሕጂ ዕድሚአን ምልእ ዝሃለኻ እየን። ኒሓዊ ሃገራዊ ሓላፍነትን ጥራሕ እዩ ዘቃልሰን ዘሎ። ናይ ተቐባላይ ሓይሊ ኤነርጃይዝ ዝገብረን ሓደ እንታይ ዝበሃል እዚ ፊል ዝገብሮ እቲ ጋፕ ኣሎ፣ ዝመልኦ እቲ ጋፕ ኣብኡ ዘሎ ድኽመታት ይኹን ብዕድመ ይኹን ብዓቕሚ ይኹን ብትምህርቲ ይኹን ብኩሉ ዝመልኦ ምስ ዘይረኽባ፣ ንሳተን ነቲ ቃልሲ ሕራይ የጓዓዝኦ ኣለዋ። ግን ናይ መጨረሻ ግን እቲ ፍታሕ ናይቲ ህዝቢ ብፍላይ ከዓ ናይቲ መንእሰይ እዩ ክኸውን፣ ነዚ ዝበልካዮ ነገራት ዘማልእ ነገራት ክፍጠር ተኮይኑ ማለት እዩ። ስለዚ ኣንዊሐያ ኣለኹ፣ ስለምንታይ ገፋሕ ስለ ዝኾነት ወይ ከዓ ከምቲ ንዓኻ እውን ሕቶታት ከምዚ ገይራ ዘልካዮ ምናልባት እውን ኣነ እውን ስታይ ገይረያ ክኸውን ይኽእል እየ። ግን ብውሕዱ እንታይ ዝደሊ ነዚ ዝኣመትካዮ ናይ መጻኢ ጉዳይ ናብቲ ዝድለን ቦትኡን መስርሕን ንምእታው ግደ መንእሰይ፣ ተሳታፍነት መንእሰይ፣ ውደባ መንእሰይ ወሳኒ ግደ ኣለዎ ክብለካ ደሊ። የቐንየለይ። ታንኪዩ ክቡር ጋሻና። ሃዘት ገለ ትምልኣላ ዶ? ሃዘት ገለ ምመላእካላ? ገለ መመላእታ ኣለካ ሃዘት? ሕራይ ጽቡቕ ነይሩ። ታንኪዩ፣ ጎ ኦን። ወል ኩሉ እቲ ዝበሃል እኳ ኢልዎ እንዲ። ሓንቲ ነገር ክምላእ ዘለኹ ነገር እንታይ እያ መስለኩም? ኣብ ዝኾነ ናይ ቃልሲ ውድድር ባይታ እውን ኣገዳሲ እዩ። ባይታ ኣገዳሲ እዩ ክብል ከለኹ እንታይ ማለት እየ? ዝነቕሐ ባይታ፣ ዝነቕሐ ሕብረተሰብ ማለት እዩ። እንተድልዩ ኮይኑ ንውድድር ይጥዕም። ዋላተን ፓርትታት ከዓ ብደረጃ ናይ ምዕቡል ኣገባባት ክሰርሓ ይኽእላ እየን ማለት እዩ። ሕጂ እዚ ናይ ሃገርና ኩነታት ተፈጢሩ ዘሎ እንታይ እዩ? ሓደ እቲ ህዝቢ ኣዝዩ ሰልችዎ፣ ደኺምዎ። እተን ውድባት እውን ኣብቲ መጀመርያ ንክሰርሕኦ ዝግበአን ነገር ሓላፍነት ብቐጥታ ኣብ ሓደ ዕቱብ ገጽ ኣትየን በጀካ ብሓድነት ካልእ ክስራሕ ዘይክእል፣ ዋላ እውን ሙሉእ ሓድነት ተዘይኮይኑ ብስሙር ግንባር ደረጃ እውን ክኸዳሉ ዝግበአን ነገር ነቲ ኩሉ ካልእ ጸገማተን ኣወንዚፈን ጸኒሐን ኣብቲ ዘራኽበን ጥራሕ ነዚ ናይ ጸላኢና ዘሎ ዓቕሚ ንምድህሳስ ወይ ከዓ ንምድርዓም ህዝባዊ ባህርያት ኣትሒዝካ ነቲ ቃልሲ ከዓ ንምቐጻልነቱ ንምንሃር ዝግበር ፈተነታት ኣይተፈተነን። እኳ ደኣ ብኣንጻሩ ክፈላለያ ተራእየን ማለት እዩ። መፈላለዪ ምኽንያት ዋላ እውን እንተሃልዩ ክንድቲ ዓቕሚ ናይቲ ክፍትሖ ዘለዎ ግን ከም ዘይኮነ እየ ድኣምን ኣነ። እንታይ ማለት እየ? እቲ ዘፈላለ ነጥቢ ብዝኾነ ይኹን ዓቐኑ ገዚፍ በልዎ ብዝበለጸ መገዱ ክምዘን ከሎ ግን ክንድቲ ንዕርቂን ብሓድነት ዘስርሕን ነገር ግን ኣይከውን ክብደቱ ነይሩ በሃላይ ኣነ። እሞ ብደረጃ ናይቲ ዓቕሙ ስለ ዘይተኣልየ እቲ ነገር ኣብ ከምዚ ሕጂ በጺሕናዮ ዘለና ንቕጽል ኣለና እብል ኣለኹ። ካልእ እንታይ ኣሎ? እቲ ኣብ ውሽጢ እተን ውድብ ዝጸንሐ እውን ብዕቱብነት ብኣክቲቭ ፓርቲሲፔሽን ማለት እዩ፣ ብንጡፍ ዝኾነ ኣወሳስኣ ብሓላፍነታዊ፣ ብፍላይ ከዓ ኣብ ክጋገየ ከለዋ ኣይፋልክን ካብ ምባል ኣብ ምቕያር ዘድልዮ ነገራት ንምዕቡል ዓዳማይ ዝኾነ ናይ ቃልሲ መደብ ዕዮታትን ኣክቲቪቲን እውን ዘይምውፋር ንገዛ ርእሱ እውን እቲ ኣባል ስሩዕ ዝነበረ ከም ዳርጋ ዝሑል ኮይኑ ዋላ ድቁስ ኮይኑ ስለ ዝሓለፈ ኣብቲ ዝወፅእ ናይቲ መደብ ዕዮታት ማለት ኣብቲ ኣዋጃትን ኣብቲ ሰሚናር ይግበር እሞ ከምዚ ኮይኑ ከምዚ ኮይኑ ዝብል ጥራሕ ኣድሂቡ ብኡ ጥራሕ ከም ብዙሕ መደባት ተሰርሐ ገይሩ ይወስዶ ስለ ዝነበረ ኣብ ዓቢ ጸገም ከም ዝኣተና ዘይሰሓት ነገር እዩ ማለት እዩ። ርእሲ ኩሉ ግን እንታይ እዩ ዘሎ መስለኩም? ኣቱም ሰባት፣ እዚ ቃልሲ እዚ ህዝባዊ ቃልሲ እዩ ካብ በልናዮ፣ ህዝባዊ ሓላፍነት ከም ዘለዎ ከዓ ክንርዳእ ነይርና። ሕራይተን ውድባትሲ ኣይሰርሓን እስኪ ብኸምኡ ዓይነት ንበለን። ዋላ እውን ኣይሰርሓን ኢልና ንእመን። እቲ ህዝቢ ግን ኣኺልዎ ድዩ ንዕአን ጥራሕ ድዩ ክጥምት ዘለዎ? ሓደ ነገር እኮ ግደፍ ዶ ቃልስሲ ናብራ እውን እንድሕር ሓሲምካስ ትቕይር ኢኻ ማለት ነው። ሓደ ነገር ትውድእ ዋላ እኳ ደይ ቅቡል ምዃኑ እናፈለጥና፣ ሓዳር ኣፍሪስካ ሓዳር ክስራሕ ኣይቅኑዕን እዩ። ምዕራይ ጥራሕ እዩ ዘድሊ ብሓዳር። ናብራ ክብል ከለኹ ግን ኣነ እንታይ ማለት እየ? ስራሕ ማለት እየ። ስራሕ ሲ ኣብ ሓደ ስራሕ ትሰርሕ ተጸኒሕካ፣ እቲ ስራሕ እቲ እንድሕር ደኣ ንዕድልካ እናጻበቦን ንዕድልካ እውን ንቕድሚት ዘይደፍእን ተስፋ ዘይብሉን ምዃኑ እንድሕር ፈሊጥካ፣ ካልእ ሰብ ክትቅይረሉ ከም ዘለካስ ክትርዳእ ኣለካ ማለት እየ። እሱ እቲ ናብራ ማለት እየ። ብናይ ቃል ኪዳን ዝኸደ ናብራ ኣይኮንኩን ዝብል ዘለኹ ማለት እየ። ስለዚ ንዝኾነ ነገር መለሳ ኣለዎ ኢልካ ትሓስቦ ነገር ወይ ካልእ መተካእታ ትገብረሉ ነገር ክመሃዝ ከም ዘለዎ ክንፈልጥ ኣለና። ስለዚ ህዝቢ ኤርትራ እውን እንተኾነ ንናይ ቃልሱ ናበየናይ መኣዝን ክኸይድ ከም ዘለዎ ሓርዩ መሪጹ ማለት እዩ። ብኻልእ ኣዘራርባ ወሲኑ ናይ ገዛእ ርእሱ ጥርናፈታት ክገብር እውን ኣይከኣለን። ወይ ከምቲ ዝበሎ ወልደስላሴ ኣብተን ውድባት ኣትዩ ንኽዕሪ ግዙፍ ሓይሊ ሒዙ ማለት እየ። ዓብላሊ ዝኾነ ሓይሊ፣ ጸብለል ዘብል ሓይሊ። ንኣብነት ንሕና ሲ ቀደም ኣብዚ ገድሊ ክንሕወስ ከለና እቲ ውድብ ተጋድሎ ሓርነት ኤርትራ ክንዲ እቲ ስፍሓቱ ዳሕራይ ዝኾነ ኣይኮነን ነይሩ። ዋላ እውን እቲ ናይ ትሕዝቶ እውን ሓደ ዳርጋ ብዙሕ ዓይነት ካብ ዝኸበሳዊ ሓይሊ ዘይተሳተፎ እዩ ነይሩ ማለት እዩ። ዳሕራይ ግን ኩሉ ሰብ ምስ ወረረ፣ ኩሉ ሰብ ምስ ከደ፣ ኩሉ ሰብ ምስ ተሰለፈ ግን መልክዕ ናይቲ ውድብ ብኣዝዩ ክብ ዝበለ 90 ካብ ሚእቲ ተቐይሩ። ናብ ምንታይ እዩ ተቐይሩ? ናብቲ ህዝባዊ ባህርያቱን ህዝባዊ ምስታፉ ብዝሰፍሐ ዓይኒ ብዝሰፍሐ መደብ ዕዮታት ክሰርሕ ከም ዘለዎን ዝተገደደሉ ሰዓት በፂሑ ማለት እየ። ስለዚ the more the people are participating, the more the success comes out። እቲ ዕብየት ዝኾነ ይኹን ዓይነት ዝጀመርካዮ መደብ ብቃልሲ ደረጃ ይኹን ዋላ ብኻልእ ደረጃ ኣብ ሱታፌ ናይ ህዝብን ንቕሓት ናይ ህዝብን ዝምርኮስ ስለ ዝኾነ እቲ ምስታፍ ንገዛእ ርእሱ ቅድሚ ንቕሓት ኣይኮነን ዝመጽእ። እቲ ምስታፍ ገሚትካን ኣሚትካን ክኸውን ኣለዎ ኢልካ ምስ ፈለጥካዮ ናይ ንቕሓት ትሕዝቶ ሒዝካ ኣብዛ ኣትየ ከዕርየ፣ ኣብዛ ኣትየ ከዓ ከምዚ ከስተኻኽል እየ፣ ነዚ ጉዳይ እዚ እውን ክውፈ ኢልካ ክትኣለኻ ምስ ተሳተፍካ እናተሳተፍካ ከለኻ ከዓ ክዓቢ ምዃኑ እቲ ንቕሓትካ እናተረዳእካ ብኸምኡ ዓይነት ኣገባብ ኣሳታትፋ ስለ ዘይተራእየ ወይ ዘይተረጋገፀ ተሸጊርና ኢና ንሕና ማለት እዩ። ዋላ እተን ውድባዊት ተሸጊረን እየን ማለት እዩ። ብኻልእ ኣዘራርባ ህዝቢ ኤርትራ ንቓልሱ በሊሕ ኮይኑ ኣይተረኽበን ክብል እየ ደፍር ኣነ። ብጠቕላላ እቲ ውድባት ከም ስርርዕን ከም ውድባዊ መደብ ዕዮታትን ዋላ ከም ህልዋት ኮይነን ይቐጽላ እምበር ሓጋዚ ኮይኑ ክረኽበን ክድግፈን ዝኽእልን ምስአን ኮይኑ ኣለኹ እኮ ደሓን ካብ መደባትክን ዓዲ ትውዓላ ደሓን ክንሰርሕ ኢና፣ ኣባኻትክን ኮይንና ከዓ ከነሰልጥኖ ኢና፣ ከነዕብዮ ኢና ንዝብል ናይ ህዝቢ ተሳትፎ ኣይተራእየን። እሞ ክልቲኡ ተወንጃላይ መን እዩ? ክልቲኡ ህዝብን ውድባትን ብሓንሳእ ኢና ማለት እዩ። ምክንያቱ ዘይፈላለ እዩ ኢሉ ነይሩ ወልደስላሴ፣ ኣይፈላለን እዩ ሓቁ። ሽም ስለ ዝሓዝካ ወይ ከዓ ብሽም ውድብ ስለ ዝተፀዋዕካ ዘይህዝባውነት ኣየስምዕን እዩ። ህዝቢ ጥራሕ ኮንካ ስቕ ኢልካ ክትከይድ ከዓ እሞ ኣብ ቃልስን ኣብ ፖለቲካዊ ተዋሳእነትካ ከይረኣኻ፣ ኣክቲቭነስ ናትካ ከይረኣኻ ከዓ ለውጢ ክመፀለይ ኢልካ ምሕሳብ ከዓ ዘይከኣል ነገር ምዃኑ ስለ ዝፈለጥና ክልቲኡ በኺሩ ነይሩ እንተበልኩ ካብ ሓቂ ዝረሓቅኩ ኮይኑ ይስምዓንን። ሕጂ ግን ነዚ ከም ዝኣመሰለ ኣገባብ ኣሰራርሓ ዝበለፀን ዝሓሸን ምርጫታት ጌርና ኣብ ሓደ ክዓኮሉ ዘለዎ እቲ ቃልስን ተጠርኒፉ ክኸደሉ ዘለዎ መገድታትን ምንዳይ ናህና ሓላፍነት ኮይኑ እየ ዝረኽቦ። እሞ ኣብዚ እየ ኣነ ቁሩብ ክውስኾ ዝኸኣልኩ ወይ ዝደለኹ። የቐንየለይ። ሕቶኻ ግን ብጣዕሚ ኣገዳሲ እዩ ሓይል መንእሰይ። ኣብ ዳያሌክቲካል እዩ ማለት ቀጻልነት ዘለዎ እዩ። ስለዚ ደስ ዝብለኒ ኣሎ ሕቶኻ። ክብረትካ ኣይሃበለይ። ታንክ ዩ ክቡር ሓውና ኣቶ ሃዘት። ታንክ ዩ። ከምኡ እውን ክቡር ጋሻና ክልቲአን ወልደ ስላሴ ዕቑበ ተስፋይ ታንክ ዩ። ሕቶ ተለኩም ባባ ጆከር ኣለኻ ዲኻ? ባባ ጆከር ሕቶ ኣለካ እዩ ማለት እዩ። ባባ ጆከር ተስኢካ ኣለኻ። መርሓባ ባባ ጆከር። ሕቶ መልሲ ናብኡ ኢና ዘለና ክቡራት ተኸታተልትን፣ ኣብ ሕቶን መልስን ኢና ዘለና፣ ጋና ናብ ርእይቶን ናብ ለበዋን ኣይሰገርናን ኣለና። ተወሳኺ ግን ነቲ ኣልዒሎሞ ዘለዉ፣ ኣልዒልዎ ዘሎ ጋሻና ብፍላይ ዝምድና ናጽነትን ህዝብን ስልጣንን ዝብል ኣርእስቲ ኣብኡ ተወሳኺ እውን እንተለኩም ክንቅበሎ ንኽእል ኢና። ሕቶ ዘለዎ ናብ ናይ ለበዋን ርእይቶን ቅድሚ ምስጋርና መደብ ሕቶ ንዓኹም ዕድል ክበኩም። መደብ ሕቶ ሰዓት 10ን 20ን ከማን ኮይኑ ኣሎ ፍርቂ እስከ፣ ኦኬ። ኦኬ፣ ሚኪ ኣለኻ ዶ ሚኪ? ሚኪ። ያ፣ ኣለኹ። ዕድል ሂብካኒ ዲኻ?